عزو سلامتنا تقبلوا فنوانا تقاتلوا خبرات عزبتنا لوم سوني 4 جنبوت 2026 استدلوا حديث زيناتات حزلكم قريب له مقتالكم بخبر عدم فلما قنطتاتو ودي 37 عامت إيرتراوي قتال دقو ናብ ቤት ፍርዲ ቀሪቡ ሱዳን በመጥቃዕቲ ሰብ አልቦ ነፈርቲ 9 አዝማት አዛዝ ሰራዊት ተቀቲሎም ፕሬዝዳንት አሜሪካ ዶናልድ ትራምፕ ፕሮጀክት ሓድነት መራኸብ ካብ መጻወዲ ህርሙዝ ኣብ ሓንቲ መርከብ ተራእዩ ዘሎ ሕማም ሃንታ ቫይረስ ሻቆሎቱን ናይጄሪያ ዜጋታት ካብ ደቡብ አፍሪካ ናብ ዓዶም ንምምላስ በረራታት ሰሪዓ መራሓ ጀርመን አሜሪካ እታ ኣዝያ መሻርክቶም ምዃና ገሊጹ እዝን ካልእን በዝርዝር ሒዘልኩም ከቅርቤ ክትከታተሉኒ በክብሪ ዕድም ወዲ 37 ዓመት ኤርትራዊ خصوص بعربي ኣብ ሰዓታት ንግሆ ናብ ቤት ፍርዲ ከተማ ካሊጋሪ ከም ዘቀረበ ፖሊስ እታ ከተማ አፍሊጡ ቤት ፍርዲ ስም ክሱሱን እቶም ግዳያትን በማዕከና ዜና ከይግለጽ ስለተሓተተ መነት ግዳያት ስም ክሱሱን ክገልጽ ከም ዘይከኣለ ማዕከና ዜና ሲቢሲ አፍሊጡ ፖሊስ እታ ከተማ بعربي ኣብ ዝሃቦ ጋዜጣዊ መግለጺ እቲ ገበን ኣዝዩ ዘሕስብን ኣሰንባድን ኢሉ ቀጺሉ ከምዚ ዓይነት ፍጻመታት ኣብቶም ስድራ ቤትን ሕብረተሰብን ጥራይ ዘይኮነ ኣብቲ አቦታት ዝተረኽቡ ነዞም ፍጻመታት ዝምርምሩ ፖሊስን ከምኡውን ኣብቶም ቀዳሞት ግብረ መልሲ ዝሃቡ ዓሚቑን ነባርን ኣልታዊ ጽልዋ ኣለዎ ኢሉ እቲ ፈጻሚ ገበን ብሓሙስ ሰዓት 10 ናይ ንግሆ ናብ ፖሊስ ብምድዋል ንደቁ ዝቆተሎም ብምሕባር ኣበይ ከም ዘሎን ሓቢሮም ፖሊስ ናብቲ ዝተሓበረ ቦታ ምስ በጽሐ ድማ ደው ዝበለት መኪና ሪኦም ቅድሚ ሬሳ ናብቶም ቆልዑ ምርካቦም ነቲ ነደቀይ ቀቲሎም ዝበሎም ኣብ ትሕቲ ቀይዲ እትዮም ሓላፊ ምክልኻል ዘይቤታዊ ገበናት ሰጀይ ማርክ ሬይን ንማዕከና ዜና ኣብ ዝሃቦ መግለጺ ስዳዞም ግዳያት ካብ ቅድሚ 6 ዓመታት ሕጋውን ሰብ ሓዳርን ኮይኖም ክነብሩ ድሕሪ ምጽናሕ ቅድሚ ዓመትዮም ብወግዒ ተፋትሖም ኢሉ ሰብ ሓዳር ኣብ ዝነበርሉ ሲኒቲ ውሕዶም ስለዝነበረ ፖሊስ 4 ግዜ ናብ ገዝኦም ተጸዊዖም ከም ዝነበረ እንተኾነ እቲ ዘይምስማዖም ክሳብ ናብ ምክሳስ ዝበጽሕ ከም ዘይነበረን ሰጀን ማርክ ሬይን ኣብርሂቡ ፈጻሚ ገበን ነቶም ክልተ ቆልዑ ብረቡዕ ድሕሪ ምቕታሎም ኣብ ከባቢ ሰዓት 5 ናይ ምሸት ካብ ኣዲኦም ከዛውሮም ኢሉ ወሲድዎም ካብቲ ክመልሶም ዝግብኦም ሰዓታት ምስ ደንጎየ ግን እታ ወላዲት ንፖሊስ ሓቢራ ፖሊስ ንፈጻሚ ገበን ንምውካስ ደጋጊሙ እኳ እንተደወሉ ክምልስ ከም ዘይከኣለ ማርክ ሬይን ገሊጹ ረቡዕ ናብ ሓሙስ ኣብ ዘወግሕ ነቶም ክልተ ደቁ ከም ዘቆተሎም ከዓ ፖሊስ ኣብ ሬሳ እቶም ቆልዑ ድሕሪ ዝተገበረ መርመራ ክፈልጥ ክኢሉ ፈጻሚ ገበን ሎሚ ሰኑ እውን ናብ ቤት ፍርዲ ክቐርብ ምዃኑ ፖሊስ ሓቢሩሎ በዚ ዘጋጠመ ሓደጋ ሓዘን ዝተሰምዖም ነበርቲ ናይቲ ከባቢ ሓዘኖም ንምግላጽ ተኣኪቦም ነይሮም ብፍላይ ማሕበረሰብ ኤርትራውያን ነበርቲ ካሊጋሪ ኣብ ሰሜን ምዕራብ እታ ከተማ ኣብ ዝርከብ እታ ስድራ ቤት ትመላለስ ዝነበረት ቤተክርስትያን ብምትእኻብ ሓዘኖም ክገልጹ እንከለዉ ወላዲት እቶም ግዳያት ሞራላዊ ደገፍ ገይሮምላ ነባሪ ካሊጋሪ ኣባ ጎይቶኦም መንገሻ ኣብ ማዕከና ዜና ሲቢሲ ኣብ ዝሃበዎ ቃል ቅትለት እቶም ህፃናት ኣብ ማሕበረሰብ ናይቲ ከባቢ ዓብ ስምባዳ ከም ዝፈጠረ ሓቢሮም ኣብቲ ሕብረተሰብ ከም ዝኣጋጢሙ ኣይፈልጥን እዩ በዚ ዘጋጠመ ነገር ኣዝና ሰንቢድና ኣለና ክብሉውን ገሊጾም ኣብ ሱዳን በመጥቃዕቲ ሰብ አልቦ ነፈርቲ 9 አዝማት አዛዝ ሰራዊት ተቀቲሎም ሰብ አልቦ ነፈርቲ ሓይልታት ቁልጡፍ ደገፍ ኣብ ገዛ ስድራ ቤት ሓደ ምስ ሰራዊት ሱዳን ዝተሰለፈ አዛዝ መጥቃዕቲ ብምፍጻም 9 አዝማዱ ከም ዝሞቱ ክልተ ምንጭታት ንኣጃንስ ፕረስ ብ3 ግንቦት ሓቢሮም እቲ መጥቃዕቲ ብ2 ግንቦት ኣብ ማእከል ሱዳንን ካብ ርእሰ ከተማ ክፍለ ሃገር አልጀዚራ መድ ማዳኒ ኣስታት 4 ኪሎ ሜትር ንምብራቕ ኣብ ቁሸት አልካሂል ኣብ ዝርከብ መንበሪ ገዛ ስድራ ቤት አዛዝ ሓይልታት ሱዳን አቦ አቅላ ካይካል ከም ዝተፈጸመ እቶም ምንጭታት ሓቢሮም ካብቶም ዝተቐትሉ ክልተ ዓዋት ካይልካል አዛምን ሃዳንን አዝማት ስዲቅ ባሃክን አዛዝ ሓይልታት ዋልታ ሱዳን ከምኡውን 6 ቆልዑ ካብታ ስድራ ቤት ግዳያት ኮይኖም ከም ዘለዉ እቶም ምንጭታት ሓቢሮም ትገዛ ሓያሎ ካልኦት ኣባይትን እውን ጉድኣት ከም ዝበጽሖም ወሲኾም ገሊጾም ካይካል ቅድሚ ሕጂ ኣብ ክፍለ ሃገር አልጀዚራ አዛዝ ሓይልታት ቁልጡፍ ደገፍ ኮይኑ ኣገልጊሉ ምንባሩ ዝዝከር እዩ ኣብ ወርሒ ጥቅምቲ 2024 ናብ ወገን ሰራዊት ሱዳን ከም ተጸንበረ ጸብጸባት የመልክቱ ፕሬዝዳንት አሜሪካ ዶናልድ ትራምፕ ካብ ሎሚ ሰኑ ጀሚሩ ኣብ መጻቢ ህርሙዝ ተዓክታ መራኸብ ንምውጻእ አሜሪካ ክትሕግዝ ምዃና ገሊጹ ንጽቡቕ ኢራንን ማእከላይ ምብራቕን አሜሪካ ነዘን ዝተዓክታ መራኸብ ዝተፈላለየ ሃገራት ካብቲ መጻቦ ብሰላም ከነውጽእ ምዃና ሓቢርናየን ኣለና ክብል ኣብ ማሕበራዊ መራኸቢታት ጽሒፉ ዓይነት ሃገራት ከም ዝሕገዛ ግን ኣይገለጸን ትራምፕ ኣብቲ ፕሮጀክት ናጽነት ክብል ዝጸውዖ መስርሕ ዝኾነ ይኹን ምትእትታው ብሓይሊ ከም ዝፍታሕ ኣፈራሪሑሎ ኢራን እቲ ኩናት ኣብ ለካቲት ካብ ዝጅመር ኣትሒዙ በዛ ዓብዪ ዓለም ለኻዊ መስመር ማይ ኣቢለን ዝሓልፈ መራኸብ ደሪታቶ ጸንሐ ኣሜሪካ ብወገና ኣብ ወደባት ኢራን ዕግተ ሓይሊ ባሕሪ ኣጽኒሓላ ኣዛዚ እስላማዊ ሓለዋ ሰውራ ኢራን ዝነበረ ላዕለዋይ ኣባል ባይቶ ኢራን ኢብራሂም ዓዚዚ ዝኾነ ምትእታው ኣሜሪካ ከም ምጥሓስ ስምምዕ ደው ምባል ተኹሲ ከም ዝቁጸር ኣፍሊጡ ኣብቲ ትራምፕ ዝጻሓፈ መልእኽቲ ወከልቲ ኣሜሪካ ምስ ኢራን
ኣዝዩ ኣወንታዊ ዘተ ይገብሩ ከም ዘለዉ እቲ ዝርርብ ንኩሉ ኣዝዩ ኣወንታዊ ነገር ከምፅእ ከም ዝኽእል እውን ገሊጹ። ትራምፕ ወሲኹ እቲ ስርሒት ኣየኖት ሃገራት ከይዘርዘረ ብስም ኣሜሪካን ኢራንን ካልኦት ሃገራት ማእከላዊ ምብራቕን ዝግበር ሰብኣዊ ምልክት ክኸውን ኢሉ ምስ ቴህራን ዝግበር ምትሕባር ብኸመይ ከም ዝመሓደር ተወሳኺ ዝርዝር ሓበሬታ ግን ኣይሃበን። ትራምፕ ኣስዒቡ ኣብቲ ኩነታት እቲ ከባቢ ንመጓዓዝያ ባሕሪ ውሑስ ክሳብ ዝኸውን ድሕር ከም ዘይብሉን ከምኡውን ካልእ ኩሉ ምንቅስቓስ መርከብ ፍጹም ጉድለት ዘይገበሩ ሰባት ኩባንያታትን ሃገራት ሓዳር ንምውፃእ ጥራይ ዝዓለመ ምዃኑ ገሊጹ። ብተወሳኺ ሰራዊት ኣሜሪካ ልዕሊ 15,000 ወታደራትን 100 ነፈርትን ፕሮጀክት ሓድነት ከም ዝድግፋ ገሊጹ። ኣብቲ ትራምፕ ዝኣወጆ ዝተዓግታ መራኸቢ ንምውፃእ ኣብ ዝግበር ዓይነት ወታደራዊ ወፍሪ ፕሮጀክት ሓድነት ንምድጋፍ ሰራዊት ኣሜሪካ ልዕሊ 15,000 ወታደራትን 100 ነፈርትን ከም ዘዋፈረ ማእከላይ እዚ ሴንቲኮም ገሊጹ። እቲ እዚ ብሰንበት ኣብ ዘውፅኦ መግለፂ ሓልታት ማእከላይ እዚ ኣሜሪካ ብመጻብኦ ህርሙዝ ዝግበር ጉዕዞ ንግዲ መራኸብን ውሑስ ንምግባር ናጽነት ምምላስን ካብ 4 ግንቦት ንፕሮጀክት ሓድነት ንምድጋፍ ክጅመር እዩ ይብል። ዝደገፍ 15,000 ኣባላት ሚሳይላትን ዝዓጠቓ መራኸብን ልዕሊ 100 ነፈርትን ዘጠቓለለ እዩ። ሴንቲኮም ረብዒ ካብቲ ንግዲ ዓለም ብዙሕ መጠን ፍርያት ድኹዕን በቲ መጻብኦ ይጓዓዝ ይብል። መራሒ ሃገረ ጀርመን ቻንስለር ፍሬድሪክ መርስ ሕቡራት መንግስታት ኣሜሪካ እቲ ኣዝያ ኣገዳሲት መሻርክቲ ኺዳን ሰሜን ኣትላንቲክ ማለት ኔቶ ምዃና ደጊሞ ኣረጋጊጹሎ ክብል ትርጓሚ ማዕከናት ዜና ኣናዳሉ ሓቢሮ። እቲ ቻንስለር ጀርመን ነዚ ኣብ ማሕበራዊ መራኸቢታት ኤክስ ናይ ቀደም ትዊተር ኣብ ዝለጠፎ ጽሑፍ ዋላ እኳ መንግስቲ ዋሽንግተን 15,000 ወታደራቱ ካብቲ ሃገር ንምስሓብ መርሕ መደብ ሒዙ ንቕድሚት ኣብ ዝጉስጉሰሉ ዘሎ እዋን እንተኾነ ፍሬድሪክ መርስ ግን ዕርቂ ብዘምስል ቅኒት እዩ ርእይትኡ ከስምዕ ተገዲዱ ዘሎ። ካልእ ቻንስለር ፍሬድሪክ መርስ ኢራን ፈጺማ ኒውክሌራዊ ኣጽዋር ዝበሃል ዕጥቂ ከይትውንን ንምክልኻል ሃገሩ ጀርመን ሓባራዊ ክልቲኣዊ ዕላማ ከም ዘለዋ ብምስማር ኣሜሪካ ኣገዳሲት ወሳኒት መሻርክቲ ጀርመን ኮይና ከም እትቕጽል ደጊሙ ኣረጋጊጹሎ። ብኻልእ መዳይ ፍሬድሪክ መርስ ንውስን ዝኾነ ድሩት ዓቕሚ ኣሜሪካ ብምጥቃስ ሕጂ ይብል እቲ ቻንስለር ኣሜሪካ ካብ መሬት ጀርመን ተዋሃብክ ክሩዝ ሚሳይል ከም ዘይተዋፍር ገሊጹሎ። ምክንያቱ ይብል መርስ ኣሜሪካውያን ኣብዚ ሕጂ እዋን ንገዛእ ርእሶም ዝኣክል ብዝሒ ቶምሃውክ የብሎምን። ሃገር ኣሜሪካ ይብል ቻንስለር ጀርመን ከምዚ ዓይነት ዕላምኡ ፈጺሙ ዘይስሕት ስርዓታት ታጽዋር ናይ ምቕራብ ተቑልኦታት ዳርጋ የብላን ክብል እውን ተሰሚዑሎ። ብተወሳኺ ጀርመን ምስቲ ዝቕፅል ዘሎ ግጭት ኢራን ዝተኣሳሰር ዲፕሎማስያዊ ወጥሪ እናወሰኸ ኣብ ዝኸደሉ ዘሎ እዋን ኣሜሪካ ካብ መሬታ ጀርመን 5,000 ሰራዊት ንምስሓብ ዝሓስበቶ መደብ ዳግማይ ክትሓስበሉ ከም ዘለዋ ይግለጽ። ኣብ ጀርመን 25,000 ኣክቲቭ ሰራዊት ኣሜሪካ 15,000 ድማ ሲቪል ሰራሕተኛታት ከም ዘለዉ ይፍለጥ። ብመሰረት ዲፕሎማስያዊ ምንጭታት መሪሕነት በርሊን ኩነታት ማእከላዊ ምብራቕ ምስ ሃደአ ኣብ መጻብኦ ህርሙዝ ዝርከብ ነተኩቲ ሓይሊ ባሕሪ ንምጽራይ ኣብ ዝግበር ሃገራዊ ጻዕታት ክትሳተፍ ድሌት ከም ዘለዋ ኣመልኪታ። ቻንስለር ፍሬድሪክ መርስ ንኣተሓዛብ ዋሽንግተን ኣብ ግጭት ኢራን በትሪ ድሕሪ ምንቃፉ ኣሜሪካ ብሓይልታት ኢራን ትዋረድ ከም ዘላን ናይ ውፅኢት ስትራቴጂ ከም ዘይብላን ድሕሪ ምግላጹ እቲ ክልተ ተጋዲዱ። ዘረባታት ዝምድና ስግረ ኣትላንቲክ ዝያዳ ዘተሓጻጽሮ ይገብር። ሰበስልጣን ኣሜሪካ ነቲ ርእይቶና ሓድነት ኪዳን ከም ዘዳኽም ገይሮም ከም ዝርእይዎ ይግለጽ። ከም መልሲ ናይዚ ድማ በርሊን ኣብ ወሽመጥ ዓረብ ኩሉ ንዝኽእል ደገፍ ጸጥታ ሓይሊ ባሕሪ ሓዊሱ ቀጻሊ ምትሕባር ብምጉላሕ ነቲ ወጥሪ ከተላሳልሶ ፈቲናላ። ፕሬዝደንት ቱርክ ረሲብ ጠይብ ኤርዶጋን ምስ ቀዳማይ ሚኒስተር ኢራቅ ዝተመዘዘ አሊ ፋሪሕ ካዲሃም አልዘይዲ ጻውዒት ብምክያድ መንግስቲ ንመቃሙ ሕጪ ምዃኑ እንኳ ሓጎሰካ ምባል ንኹሉ ዝሓቁፍ ሚዛናዊ ርጉእን መንግስቲ ቅልጡፍን ከም ዝምስርት እምነት ከም ዘለዎ ገሊጹ። ቱርክ ምስ ኢራቅ ብስትራቴጂካውን ትካላዊ መሰረት ንዝያዳ ጥቡቕ ምትሕባር ርኡይና ሃረ ከም ዝሃበ ዝገለጸ መራሒ ቱርክ ኣንካራ ኣብዚ ሕጂ እዋን ርክብ ዝያዳ ንምስጓም ዕላማ ከም ዘለዋ ዳይሬክተራት ርክብ ትማል ሰንበት ሓቢሮ። ቱርክ ፍሉይ ባእታ ናይቲ ኣብ መንጎ ቱርክን ኢራቅን ዘሎ ሕውነታዊ ምዃኑ ኣስሚሩሉ። ፕሬዚደንት ኤርዶጋን ቱርክ ኣብ ፕሮጀክት መንገዲ ልምዓት ጸረ ሽበራን ኢንዱስትሪያዊ ምክልኻልን ጸዓት መጓዓዝያን ሓዊሱ ኣብ ወሰንቲ መዳያት ምትሕባር ንምዕማቕ ቆሪፃ ከም ዘላ ኣስሚሩሉ። ፕሮጀክት መንገዲ ልምዓት ንኢራቅ ብቱርክ ኣቢሉ ምስ ኤሮጳ ምትእስሳር ዝዓለመ ትርጉም ዘለዎ ትሕተ ቅርፂ እዩ። ናይጄርያ ዜጋታት ካብ ደቡብ ኣፍሪቃ ናብ ዓዶም ንምምጻእ በረራታት ሰሪዓ። ብሰንኪ ኣብ ደቡብ ኣፍሪቃ ዘሎ ተኣፋፊ ኩነታት ናይጄርያ ዜጋታት ካብ ደቡብ ኣፍሪቃ ናብ ዓዶም ንምምላስ ትዳሉላ። ድሮ 130 ናይጄርያውያን ብወለንትኖም ናብ ሃገሮም ክምለሱ ተመዝጊቦም ኣለዉ። መንግስቲ ናይጄርያ እቲ መስርሕ ምምላስ ብወለንትና ዝፍጸም ዝኾነ ብዙሓት ናይጄርያውያን ብሰንኪቲ ኣብ ልዕሊ ወጻእተኛታት ዝግበር ዘሎ ተቃውሞታት ግፍዕን ኣብ ደቡብ ኣፍሪቃ ውሕስነት ከም ዘይስምዖም ዘሎ እዩ ዝግለጽ። ገለ ደቡብ ኣፍሪቃውያን ስደተኛታት ስራሕ ይምንጥሉና ኣለዉ
ዝበዝሑ ኣብታ ሃገር ዝረኣይ ገበናት ካብ ብስደተኛታት ብዘይ ዘይሕጋውያን ስደተኛታት እዮም ዝፍጸሙ ዘለዉ ብምባል ጎንፂ እተሓወሱ ተቃውሞ ኣካይዶም እዮም። ብሰንኪ እቲ ናዕቢ ገለ ወጻእተኛታት ዝውነና ድኳናት መጥቃዕቲ ወይ ጉድኣት በፂሖም ኣለዉ። ብዙሓት ወጻእተኛታት እውን ኣካላዊ መጥቃዕቲ ወሪድዎም። ገለ ሰባት እቲ ኩነታት ዝያዳ ጎንፃዊ ክኸውን ከም ዝኽእል ስክፍታ ኣለዎም። መንግስቲ ናይጀርያ ምስ ሰበስልጣን ደቡብ ኣፍሪቃ ይሰርሕ ከም ዘሎን ነቲ ኩነታት ከዓ ብቐረባ ይከታተሎ ከም ዘሎ እዩ ዝገልጽ። እዚ መስርሕ ምምላስ ናይጀርያውያን ሓድሽ ነገር ኣይኮነን። ኣብ ዝሓለፈ ዓመታት እውን ተመሳሳሊ ናዕብታት ኣጋጢሞም ነይሮም እዮም። ገለ ዜጋታት ዝሞትዋ ናይጀርያ ካብ ደቡብ ኣፍሪቃ ዜጋታታ ኣውፅኣ ትፈልጥ እያ። ካልኦት ሃገራት ኣፍሪቃ ከም በዓል ጋና እውን ዜጋታተን ከውፅኣ መዲበን ኣለዋ። ብዙሓት ስደተኛታት ዝሓሸ ስራሕን ዕድላትን ንምርካብ ናብ ደቡብ ኣፍሪቃ ይኸዱ እዮም። ኮይኑ ግን ኣብታ ሃገር ኣብ ልዕሊ ወጻእተኛታት ብፍላይ ከዓ ኣብ ኣፍሪቃውያን ወጻእተኛታት ስደተኛታት ዘቐናዐ ግፍዕታት ምንግልታዕን ይረአዩ። ዋላ እኳ ገለ ተዓዘብቲ እቲ ኩነታት ሻቐለት ኣልቦነትን ካልኦት ማሕበራውያን ጠንቅታት ዘስዓበ ምዃኑ ክገልጹ እንተፈተኑ እቲ ኩነታት ኣብታ ሃገር ጽልኢ ኣብ ልዕሊ ወጻእተኛታት ኣዝዩ ሰዓሪ ከም ዘሎ ዘመልክት ምዃኑ ገለ ጸብጻባት ይሕብሩ። ገያሾ ሒዛ ኣብ ኣትላንቲካዊ ውቅያኖስ ኣብ እትጓዓዝ ዝነበረት መርከብ ለበዳ ሃንታ ቫይረስ ተኸሲቱ ክኸውን ይኽእል እዩ ኣብ ዝበሃለሉ ኣብታ መርከብ 3 ሰባት ከም ዝሞቱ ውድብ ጥዕና ዓለም ገሊጹ። ካብቶም ገያሾ ሓደ ብሕማም ሃንታ ቫይረስ ከም ተጠቕዐ ክገልጽ እንከሎ ኣብ ልዕሊ 5 ጥርጡራት ተወሳኺ መርመራ ይገብር ከም ዘሎ ውድብ ጥዕና ዓለም ሓቢሩ። ውድብ ጥዕና ዓለም ንቢቢሲ ኣብ ዝሃቦ ሓበሬታ ዘዝራዊ ሓበሬታ ናይቲ ሓንቲ ቫይረስ ዝተጠቕዐ ሰብ ንምሃብ ተወሳኺ መርመራታት ይገብር ከም ዘሎ ኣብርሂዩ። እታ ኤምዲ ሆንዱስ ዝተባለት ናይ ህዝቢ መጓዓዝያ መርከብ ካብ ኣርጀንቲና ተበጊሳ ናብ ኬፕ ቬርደ እያ ተምርሕ ነይራ። አንታይቫይረስ ኣብ እንጭዋ ዝነብሩ ዓይነት ቫይረስ ኮይኖም ብቐንዱ ካብ ብናይ ዝነቐፀ ስራሓት ዝሞታ ኣናፁ ብምስትንፋስ ናብ ደቂ ሰባት ዝመሓላለፍ እዩ። ማእከላይ ምክልኻል ሕማም ኣሜሪካ ሲዲሲ ኣብ ዝሃቦ ሓበሬታ አንታይቫይረስ ካብ ዝነቐፀ ቀልቀል ኣናፁ ምራቕ ኣናፁን ንሰን ዝፈጥርኦ ርስሓት ብመልክዕ ብናን ናብ ሰብ ከም ዝመሓላለፍ ይሕብር። ኩናት እስራኤልን ህዝቡላህን ይቐጽለሉ ኣብ ዘለወሉ እዋን ሙሉእ ድጋፍ ኢራን ዘለዎ ዕጡቅ ጉጅለ ህዝቡላህ ሮኬታት ላንቸራትን ነተኩቲ ዝፀዓና ሰብ ኣልቦ ነፈርትን ኣብ ሊባኖስ ተፈንጅሮም። ምዝ ብምትሓዝ ሓይልታት ምክልኻል እስራኤል ሎሚ ኣብ ዘውፅኦ መግለፂ ኣብ ደቡባዊ ሊባኖስ ዝንቀሳቐሱ ሓይልታቱ ኣብ ጥቑ ሓያሎ ሮኬት ላንቸራት ነተኩቲ ዝፀዓና ሰብ ኣልቦ ነፈርትን ዕጡቅ ጉጅለ ህዝቡላህ ከም ዝፈንጀረ ኣፍሊጡሎ። ተወሳኺ ጸብጸባት ሰራዊት ምክልኻል እስራኤል እቲ ፍንጀራ ኣብ ጥቓ ኣብ ሊባኖስ ወታደራዊ ስርሒታት ዘካይዱ ዝነበሩ ወታደራት እስራኤል ዘጋጠመ ኮይኑ ኣብቲ ፍጻሜ ግን ዝኾነ ወታደር ዝቆሰለ ዝሞተን የለን ክብል ሓቢሩ። እዚ ፍጻሜ ዘጋጥም ዘሎ ኣብ ደቡብ እስራኤልን ሊባኖስን ንሰሙናት ዝጸንሐ ልዑል ወጥሪ ስዒቡ ዘጋጠመ ኮይኑ ሙሉእ ድጋፍ ኢራን ዘለዎም ዕጡቃት ጉጅለ ህዝቡላህ ነተዋጉ ዝፀዓና ሰብ ኣልቦ ነፈርትን ሮኬታትን ተጠቂሙ ወታደራዊ ቦታታት እስራኤል ከጥቅዕ ይፍትን ከም ዘሎ ጸብጸባት ይሕብሩ እዮም። ጸብጸባት ከም ዝሕብሮ ዘለዉ እንተኮይኑ ብንግስነት ኢማራት ዓረብ እትምራሕ ማእከል ስዕበት ወሽመጥ ዓረብ ዝኾነት ኢማራት ዓረብ ድሕሪ እስራኤል ቀፂላ ካልእቲ ሃገር ንምምሕዳር ሶማሊላንድ ኣፍልጦ ዝሃበት ሃገር ኮይና ክትስዕብ ትኽእል እያ ዝብል ግምት ዛይዱሎ። ኣካል ፌደራላዊ ሪፐብሊክ ሶማልያ ዝኾነት ምምሕዳር ሶማሊላንድ ድሕሪ 1991 ኣብ ግዜ ፕሬዝደንት ሳይድ ባረክ ስዒቡ ዘጋጠመ ምብትታን ዓባይ ሶማልያ ልዕሊ 30 ዓመታት ብዘይ ዝኾነ ኣፍልጦ ውድብ ሕቡራት ሃገራት ብጽቡቕ ክትስጉም ድሕሪ ምጽናሕ ኣብ ዝሓለፈ ዓመት 2025 ሃገረ እስራኤል ጥራይ ንበይና ወግዓዊ ሶማሊላንድ ናጻ ሃገር ምዃና ከም ዝኣወጀት ይዝከር። ቦትስዋና ኣብ ልዕሊ ደቡብ ኣፍሪቃ ተሪር ስጉም ተወሲዳ ቀረብ ሓይሊ ኤሌክትሪክን ምቁራጽ ዞባትን ብምዕጻው ኣብ ልዕሊ ዜጋታት ቦትስዋና ጽልእ ወጻእተኛታት ዝብል ክስታት ዝነበረ ወጥሪ እናወሰኸ ኣብ ዝኸዶ ዘሎ እዋን ፕሬዝደንት ዱማ ባኮ ኣዋጅ ህፁፅ እዋን ብምእዋጅ ኣብ ልዕሊ ደቡብ ኣፍሪቃ ጽኑዕ ስጉምታት ኣተግቢሩ። ንሓያሎ ኣውረጃታት ደቡብ ኣፍሪቃ ቀረብ ሓይሊ ኤሌክትሪክ ንምቁራጽ ዝወሰደቶ ውሳነ ተራእዩ ዘይፈልጥ ኮይኑ ነቲ ኣብቲ ሃገር ዘሎ ቅልውላው ፀዓት ከጋድዶ ከም ዝኽእል ይግለጽ። ብተወሳኺ መንግስቲ ቦትስዋና ዶባታ ብቁጥፍ ክዕጾ ኩሎም ኣብቲ ሕጂ እዋን ኣብ ደቡብ ኣፍሪቃ ዘሎ ዜጋታት ክምለሱ ሓቲቱ። ዱማ ቦኮ ኣብ ዘስምዖ ጽኑዕ መደረ ኣተሓዛ ዜጋታት ቦትስዋና በትሪ ብምንቃፍ ሃገሩ ኣብ እዋን ቃልሲ ኣንጻር ስርዓት ኣፓርታይድ ዝነበረ ታሪኻዊ ደገፍ ኣዘኪሩ ንጭቆና ንምምካት ሓጊዝናኩም ሎሚ ድማ ደቅና ተዋሪዶም ኣለዉ ኢሉ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁልጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሰብስክራይብ ክትገብሩ ብኽብሪ ዕድም ሰሰና እዩ።